ከመይ ቀኒኹም ህፃናት? እዚ ሰሙናዊ ትምህርቲ ቋንቋ ትግርኛ እዩ። ኣብ ዝሓለፈ ሰሙን ብዛዕባ እንታይ ከም ዝተምሃርና ትዝክሩ ዶ? ንፉዓት ሎሚ ሰሙን ክሳብ ሕዚ ዝተምሃርኩሞም ፊደላት ተጠቒምኩም ቃላት መስርቱ። ንምዃኑ ቃል ማለት እንታይ ማለት እዩ? ጽቡቕ። ቃል ማለት ክልተ ፊደላት ወይ እውን ካብ ክልተ ፊደላት ንላዕሊ ሓንሳብ እንትንጽሕፎም ቃል ይፈጥሩ። ንስኹም እውን ክልተ ፊደላትን ልዕሊኡን ብምጥቃም ትርጉም ዝህቡን ትርጉም ዘይህቡን ቃላት ብምስራት ምንባብን ምጽሓፍን ተለማመዱ። ኣብ ዝመጽእ ቀዳም ተመሳሳሊ ንጥፈታት ክህልወኩም እዩ። ንፉዓት ኣብነት ክልተ ፊደላት ብሓደ ተጻሒፎም እንትንበቡ ትርጉም ዘይህቡ ቃላት ንርአ። هلا له سقو قس مس شار حر رولو بك بذ تجو قنا ክልተ ፊደላትን ልዕሊኡን ብሓደ ተጻሒፎም እንትንበቡ ትርጉም ዝህቡ ፊደላት ቀለም፣ ሓማሲ፣ ቀሙሽ፣ መቅለል፣ ስረ፣ ሽም፣ ሰላም፣ ሀገር፣ ጽቡቕ ህፃናት ንስኹም እውን ንወለድኹም ወይ ድማ ንኣሕዋትኩም ሓቲትኩም ተመሳሳሊ ቃላት መስርቱ። ኣብ ዝመጽእ ቀዳም ተመሳሳሊ ንጥፈታት ክህልወኩም እዩ። ሎሚ ኣብዚ ይኣኽለኒ። ሰላም ቆኒ راكب صبر راكب صبرين بلو بلو برين بلو نقابل بولا Win.